ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ ፍሉይ መደብና፣ ብዛዕባ ንህዝብና ትሕቲ ዕድመ ህፃናትና፣ መንእሰያትና፣ ዓበይቲ፣ ኤርትራውያን፣ ሃገሮም እናሓደጉ፣ ፈቐዶ ዓለም ዝስደድሉን ኣብቲ ዝስደድሉ መስርሕ ከዓ ዘጋጥሞም፣ ግድላት ሞትን መቕሰልትን ብዝምልከት፣ ክንዘራረብ ኢና። ነዚ፣ ክዘራረቡ ቀሪበልኩም ዘለኹ፣ ሓደ ኣቶ ክብረ ኣብ ተስፉ፣ ክልተ፣ ኣቶ ኪዳነ ሓጎስ እዮም። ምልላይ ዝድሊ ይኮነን፣ ምኽንያቱ ኣብ ዝሓለፈ እዋናት ተላሊኹሞም ስለ ዝኾንኩም። ስለ ዝኾነ ብቐጥታ ናብቲ ጉዳይና ክንኣቱ ኢና። ዝኸበርኩም፣ ከምዚ ክገልጾ ዝጸናሕኩ ህዝብና ኣብ ሽግር ኣሎ። ሎሚ፣ ቀልቢ ዝገበሩ ምስሉ ካናዳ ኣብ CBC፣ ካናዳ ብሮድካስቲንግ ኮርፖሬሽን ንሜሮን ስቲፋኖስ፣ ካብ ስዊድን፣ ኣቕሪቦማ ነይሮም ብዛዕባ ሽግራት ስደተኛ ህዝቢ ኤርትራ መበገሲኡ፣ ሽግራቱ፣ መፍትሒኡ ኸ ዝብሉ፣ ኣነ እቲ ኣቕልቦ ምግባሮም፣ ኣሐጒስኒ ኣሎ። ብደረጃ፣ ንሕና፣ ብደረጃ ንጋባእ እዚ ነጥብታት እዚ ከይተላዕለ ኣይሓለፈን። ይኹን እምበር፣ ብፍላይ ነዚ ርእስቲ እዚ ኢልና ኣየልዓልናዮን፣ ቅድሚ ሕጂ ኣብቲ መስርሕ፣ ምምይያጥኩም ግን፣ ከይተጠቕሰ ኣይሓለፈን። ስለዚ ህዝቢ ኤርትራ ዋና ወይ ጓሳ ስኢኑ ኣብ ዘለሉ እዋን ብዛዕባ ኣብ ልዕሊ ኤርትራውያን ስደተኛታት ዝወርድ ዘሎ ግፍዕን ዓመፅን ብዛዕባ መበገሲታቱ ቀንዲ ናይዚ ኩነታት፣ ናብዚ ኩነታት ዘሳጥሖ ብዛዕባ ክውሰድ ዝኽእል መኣረምታ እንተልዩ እንታይ ክትብሉ ትኽእሉ? ክብረ ኣብ። እዚ ናይ መንእሰያትና ምውሓዝ ሃገር ጠንጢንካ ምኻድ ብጣዕሚ ኣሰካፊ ደረጃ በፂሑ ኣሎ። ኣሰካፊ ንብሎ ከዓ እቲ ቁፅሩ ውሑድ ስለ ዘይኮነ እዩ። እዚ ጉዳይ እዚ፣ ሎሚ ዝተጀመረ ኣይኮነን፣ ዳርጋ ዓሰርተታት ዓመታት እዩ። እሞ ኣብዚ ግዜ እዚ፣ ብዙሕ መንእሰይ ካብ ሃገርና ወፂኡ ከም ዘሎ ርግፅ እዩ። ንኣብነት፣ ኣብ ገለገለ ፅሑፋት ከም ዝረአ ዳርጋ 4,000 መንእሰይ ኣብ ወርሒ ነታ ሃገር ይገድፋ ኣሎ ይበሃል። Which means ዳርጋ ሓደ 50,000 መንእሰይ ኣብ ዓመት ይገድፋ ኣሎ ማለት እዩ ነታ ሃገር። እዚ ኣሃዝ እዚ እንድሕር ኩነኡ ኮይኑ ሕጂ፣ ኣብቲ ኣሃዛት ኣይኮናን ክንበኣስ፣ ክበዝሕ ይኽእል ክውሕድ ይኽእል፣ ግን እቲ ቁም ነገር እንታይ እዩ? እቲ መንእሰይ ነታ ሃገር ጠንጢንዋ ይኸይድ ኣሎ። እንታይ እዩ ትጠንቁ ድሕር ክንብል ኮይንና ቅድሚ ሕጂ ልዕልናዮ ነርና። እዚ ውፅኢት ናይቲ ዝኸይድ ዝነበረ ሶሻል ኢንጂነሪንግ ወይ ፖሊሲ ናይ ሶሻል ኢንጂነሪንግ ናይዚ መንግስቲ እዚ ምዃኑ ርኢናዮ። እኳ እንታይ እዩ እቲ ሶሻል ኢንጂነሪንግ? ሓደ ባርያ ሕብረተሰብ እዩ ዝፈጥር ዘሎ። ሕጂ እቲ መንእሰይ ወይ እቲ ነታ ሃገር ጠንጢኑ ዝኸይድ ዘሎ ነቲ ባርነት ኣፅኒዕዎ፣ እቲ ባርነት በዚሕዎ፣ እቲ ባርነት ናይ ብሓቂ፣ መወዳእታ ዘይብሉ ምዃኑ ምስ ረኣየ ተስፋ ስለ ዘይብሉ፣ ተስፋ ስለ ዝቆረፀ ካብታ ሃገር ስኢንዋ ይኸይድ ኣሎ ማለት እዩ። ስለዚ እቲ ጠንቁ እቲ መንግስቲ እዩ። እቲ ፍታሕ ናቱ ከዓ እዚ መንግስቲ እዚ እንከሎ ወላ ሓንቲ ፍታሕ ከም ዘይብሉ ኢና ንርኢ። ስለዚ እቲ ፍታሕ ነዚ መንግስቲ እዚ ምቕያር እንተዘይኮይኑ ምጽጋን ዝበሃል ነገር እውን የለን። ጠንጢኑ ከይዱ ዘሎ መንእሰይ ገዲፍዋ እዩ ተዓዲ። ሕጂ እቲ ጉዳይ እንታይ እዩ እንድሕር ክንብል ኮይና፣ እምበኣርከስ ዕዘት ናይቲ ጉዳይ ርኢና ብቕልጡፍ ክንጋባእ ኣለና ማለት እዩ። መፍትሒ ናቱ እምበኣርከስ ኣብ ዘዘለናዮ መፍትሒ ምግባእ እዩ። ተጋቢእካ ብጉዳይ ሽግር ናይ መንእሰያትካ ይኹን ካልእ ሽግራት እውን እንተኾነ ምዝታይ የድሊ፣ መፍትሒ ከዓ ምድላይ ከድሊ እዩ ማለት እዩ። ስለዚ ንግዚኡ ኣብዛ የቋርጽ። ኦኬ፣ ጽቡቕ መልሲ ክብረኣብ ኪዳነ። እወ፣ መሊስዎ እንዲ ሓው ክብረኣብ እቲ ስለምንታይ ይስደድ ኣሎ። ሕሰም ብሓደኻ፣ እወ፣ ሕሰም ክጻወሮ ደይክእል ሕሰም ህይወቱ ስለ ተቆጻጸሮ እቲ መንግስቲ። ሕጂ መን ይስደድ ኣሎ? እቲ መንእሰይ ምባል ስኒ ኢልና ክንሓልፎ የብልናን። መንእሰይ ኢልና፣ መንእሰይ እቲ ኣፍራይ ሸነኽ ናይቲ ህዝቢ፣ መንእሰይ ኣፍራይ ብዓይኒ ቁጠባ ጥራሕ ደይኮነሲ፣ ዋላ እቲ ናይ ዝወልደሉ እዋን፣ ሕብረተሰብ ዝትክኣሉ እዋን እዮም። ዋላ ወዶም ዋላ ጓሎም ናይ ዝምርዓውሉ፣ ናይ ሓዳር ዝገብሩሉ፣ ናይ ስድራ ቤት ዝሃንጽሉ እዋን እዚ እዩ ዝህረም ዘሎ። እሞ ቅድሚ ሕጂ እቲ ስደት ብመጠኑ ኩሉ ግዜ ንቡር እንድዩ። ዘቤታዊ ስደት ኣሎ፣ ካብ ቦታ ናብ ቦታ ስራሕ ምድላይ፣ ስግር ዶብ እውን ነይሩ እዩ። ሕጂ ግን እቲ ክሪም ናይቲ ሕብረተሰብ ይስደድ ኣሎ። ሕጂ እዚ ብጣዕሚ ዘሰክፍ እዩ። እንታይ ማለት እዩ? ብዙሓት PhDs፣ ብዙሓት ዝተማህሩ፣ ብዙሓት ማስተርስ ፕሮግራም ዝገበሩ፣ ብዙሓት፣ ምክንያቱ ኣብ ኤርትራ መንግስቲ የለን። መንግስቲ ስለ ዘየለ ኣብ ኤርትራ ህይወት ዘለዎ ሕብረተሰብ የለን። እሞ ኣብኡ ስራሕ ክረክብ ኣይክእልን ሓደ ተማሂሩ። ስለዚ ዝርካቡ ምህሮኡ ኣራርዩ ኣብ ደገ ከይዱ ክመሃር፣ ኣብ ደገ ከይዱ ክሰርሕ። እሞ እቲ ቀንዲ ብፍላይ እቲ ሓው ክብረኣብ ዝበሎ 50,000 ኣብ ዓመት ሕሰብዎ እሞ ዝሓለፈ 10 ዓመት ሲ ፍርቂ ሚልዮን መንእሰይ ንኤርትራ ገዲፍዋ ማለት እዩ። ምክንያቱ 50,000 ዝረብሐ ብ10 ፍርቂ ሚልዮን ስለ ዝኾነ፣ እዛ ንእሽተይ ሃገር ፍርቂ ሚልዮን እሞ እቲ ቀንዲ ኣፍራይ ክስደድ ከሎ እንታይ ሳዕቤናት ኣለዎ? ከቢድ ሳዕቤናት እዩ ዘለዎ። ሓደ እታ ስድራ ቤት ፋሕ ትብል ኣላ ማለት እዩ። እሞ ኣቦ ዘይብሎም ቆልዑ ኣብ ስቡር ስድራ ቤት ይዓብዩ ኣለዉ። ንድሕሪ ሕጂ ዝመጽእ እንታይ ሳዕቤናት ክህልዎ እዩ? ካልኣይ እንታይ ዓይነት ፍርቂ ሚልዮን ዝስደዳ፣ እዚ 5 6 ሚልዮን ደይንኸውን ህዝቢ እሞ ከዓ እቲ ቀንዲ እቲ መንእሰይ እቲ ፍራይ ሸነኽ እንታይ ዓይነት ሳዕቤናት ኣለዎ? እዚ ብዙሕ መጽናዕትታት ክመጽእ ኣለዎ። እቲ ዓቐኑ ከምዚ ኤክሶደስ ዝብልዎ ሓደ ሓደ ግዜ ብኡ ደረጃ እዩ። ሙሉእ ህዝቢ ዓለም ዝዛረበሉ ዘለዎ እዩ። እታ ንእሽተይ ሃገር ፈቆዶ ኤውሮጳውያን፣ ፈቆዶ ኣሜሪካ፣ ፈቆዶ ገለመለ፣ ፈቆዶ ካናዳ ይስደዱ ኣለዉ ማለት እዩ። እሞ ብዘይ እኹል ትምህርቲ፣ ብዘይ እኹል ናይ ሞያ ስደተኛታት ስለ ዘይኮኑ ከዓ ኣብቲ ዝተሓተ ክፍልታት ናይቲ ሕብረተሰብ፣ ኤውሮጳዊ ወይ ምዕራባዊ ሕብረተሰብ ኣብኡ እዮም ዝድርበዩ ዘለዉ እዞም ሰባት እዮም። እሞ ኣብ መንጎ እዚ ከዓ ካብ ኤርትራ ተበጊሶም ናብቲ መዓርፎኦም ክበጽሑ ከለዉ ዘጓንፎም ዘስካሕክሕ ሽግራት ከዓ ናይ ሙሉእ ዓለም ቶፒክ ኮይኑ ኣሎ፣ ኣርእስቲ፣ ነጥበ ዝርርብ ኮይኑ ኣሎ። ዩሮፒያን ዩኒየን ተዛሪቦምሉ፣ ኣፍሪካን ዩኒየን ተዛሪቦምሉ፣ ኖርዝ ኣፍሪካ ዝዛረብሉ ኣለዉ። ብፍላይ ኣብ ሊብያ ዝካየድ ዘሎ ሕጂ እቲ ዘሕፍር እንታይ እዩ? ዋላ ናይጄርያ፣ ዋላ ኣልጄርያ፣ ዋላ ገለ ነፈርቲ ሰዲዶም፣ ገለ ሰዲዶም ደቆም ይእክቡ። ንሕና ስደተኛ ግን ዋና ይብሉ፣ ገለ ይብሉ። ካልእ ብጣዕሚ ዝሓፈርኩ ከዓ ሎም ንግሆ እከታተሎ ነይረ ከዓ ዋላ ኢትዮጵያውያን ምሽታ መንግስቲ ነፋሪት ሰዲዳ ደቃ ክትእክብ ጥራሕ ደይኮነሲ ኣብ ዋሽንግተን ድዮም ኣበዩ ኣብ ቅድሚ ናይ ሊብያ ኤምባሲ ከይዶም፣ ተኣሽሙ ገይሮም፣ ሰላማዊ ሰልፊ ገይሮም። እታ ናይ ሊብያ ኣምባሳደር ክትቅበሎ፣ ስለ ዝኣበየት ነቲ ጠለባት ናቶም ክሳዕ ትቕበሎ ካብ ኣፍ ደገ ኣይንወፅእን ኢና ኢሎም። በዓል ፍሉጥ ስነ ጥበባዊ ታማኝ መንሽሙ በየነ እወ ተኣሲሩ። ንሕና ግን ለሚድናዮ፣ ለሚድናዮ ግዲ ኾንና ዝቀጥ ብመሰረት ሓበሬታ ናይ ሜሮን 136 ኤርትራውያን ኣብ ዘይሕጋዊ ቤት ማእሰርቲ ኣብ ሊብያ ይሳቐዩ ኣለዉ። ሕጂ ኣብዚ ሕጂ እንዳሓተትካና ከለኻ እወ። ነፍሲ ወከፎም ከዓ 3,600 ዶላር ተሓቲቶም ኣለዉ በቶም ዝሓዝዎም። እዚ ከዓ ንምንታይ ናብቲ ፍሉጥ ወይ ሕጋዊ ቤት ማእሰርቲ ከሰጋግርዎም፣ ሽዑ UN ክምዝገቡ፣ ሽዑ ባሕሪ ክሰግሩ። እሞ ንሕና ኤርትራውያን ስለ ዝለመድናዮ ይመስለኒ ኣፅቅጥ ምባልና እዚ ናይ ሕፍረት ሕፍረት እዩ። ናይ ብሓቂ ናይ ሕፍረት ሕፍረት እዩ። ኣንተ ወይ ሓው ክብረ ኣብ እንታይ ጠቒሱ ኣገልጋሊ ሕብረተሰብ፣ ክፈጥር፣ መዲቡ፣ እሞ፣ ነፃ ጉልበት ናይ መንእሰይ፣ ኣብ ክሊ ዶብ ምሕላው ዝብል ምኽኒት ተፀጊዑ፣ ነዚ መንእሰይ እዚ፣ ወዲ 10 ዓመት ወዲ ገለ ዝነበረ ኤርትራ ነፃ ትወፅእ ኣላ ክሳብ ሕጂ ኣሲርዎ ኣሎ። ሕጂ ካብዚ ቤት ማእሰርቲ ካብ ስሌቨሪ ልክዕ ከምቲ ካብ ስሌቨሪ ዝሃድሙ ነበሩ ስሌቭስ ከምኡ እዩ ዝሃድም ዘሎ። እሞ እቲ ሕብረተሰብ ኢንጀነራል ሲ እዚ ምሕደራ ህግደፍ ብስም ህግደፍ ዝፍለጥ ናይ ሓደ ሰብ ዝውንኖ ስርዓት ኣብ ሜዳ ልክዕ ነታ ውድብ ህዝባዊ ግንባር ተቋፃፂርዋ ነይሩ። ነቲ ህዝቢ ኣብ ውድብ ህዝባዊ ግንባር ኣሰጋጊርዎ ከም ድላይ ይቋፃፀሮ ኣሎ። ሓደ ካብቲ ምኽንያት እቲ ኩናት ኣድሕድ ኖ ስለምንታይ? ምኽንያቱ ሙሉእ ብሙሉእ ስለ ዝተቋፃፀሮ ነቲ ውድብ እዩ። ሕጂ ከዓ ሙሉእ ብሙሉእ ነቲ ሃገር ተቋፃፂርዋ። ሕጂ እቲ ምቁፅፃር ናይቲ ሃገር እንታይ ማለት እዩ? ቀስ እንዳበለ፣ ቀስ እንዳበለ፣ ዋላ መራሕቲ እንዳኣሰረ፣ ዋላ ኣካለ ስኩላት እንዳረሸነ፣ ናይ ራዕዲ ሕብረተሰብ፣ ነፃ ሕብረተሰብ ደይኮነሲ ናይ ራዕዲ ሕብረተሰብ። ንሕና ክንጋደል ከለና ነፃ ሕብረተሰብ፣ ሓታቲ ሕብረተሰብ፣ ንመሰሉ ዝቃለስ ሕብረተሰብ፣ ነዚ ተሰዊኡ ህዝብና። ብኣንጻሩ ግን ንመራሒ ዘይሓትት፣ ንኢደ ወነናዊ መራሒ ስቕ ኢሉ ዝርኢ፣ መንእሰያት እንዳጠሓሉ ስቕ ኢሉ ዝርኢ፣ እዚ ምሽ እቲ ንገዛእ ርእሱ እቲ መንእሰይ ጥራሕ ደይኮነሲ፣ ንሕና እዞም ኣብ ዳያስፖራ ዘለና፣ ንሕና እቶም፣ ብቐጥታ፣ ምሕደራ፣ ኮንፊውዝድ ምሕደራ ህዝባዊ ግንባር ዘይለኸየና ከማን እዚ ጉዳይ እዚ ጸሊና ኣሎ ማለት እዩ። እሞ ሕጂ እቲ ናይ ሕቶታት ሕቶ እቲ ቀጻሊ ብብዝሒ ስደት ናይ መንእሰያት ኣይኮነን። እቲ ናይ ሕቶታት ሕቶ መዓስ ኢና ጠጠው ነብሎ እዩ እቲ ሕቶ። እሞ ነዚ ጠጠው ከነብል ዘይምኽኣልና ሕጂ UN ክፈትሓልና ኣይኮነን፣ ናይ ሊብያ ፕሮብለም ክፈትሓልና ኣይኮነን። ሕሉፍ ሓሊፉ ክሳብ፣ ወያነ ወይ ናይ ኢትዮጵያ ስርዓት ወይ ዜጋታት ይጥቀምሉ ነቲ ሽግርና። እቲ ዝቐለለ ወረቐት ናይ ስደት ረኺብካ ንደገ መኸዲ ኤርትራዊ ምባል እዩ ተባሂሉ። ምናልባት 30 ካብ ሚእቲ ድ 20 ካብ ሚእቲ ድስም ኤርትራውያን ዝስደዱ ዘለዉ ተጋሩ ወይ ኢትዮጵያውያን እዮም። ሕጂ ኣብ ሽግር የእትዮምናስ ነቲ ሽግርና ከዓ ምዝምዝዎ። ብተመሳሳሊ ከዓ እቲ ዘሕዝን ከዓ ኣብዚ ናይ ኩሊት መሸጣ፣ ናይ ኦርጋን መሸጣ፣ ናይ ልቢ መሸጣ፣ ናይ ኩሉ ኩነታት ከዓ ኣባላት ስርዓት ናይ ህግደፍ ተጠቀምቲ ምዃኖም እዮም። መኽሰብ ይገብሩሉ ከም ዘለዉ ንሶም እዮም። ካብ ኣስመራ ኣውፂኦም ንገሊኦም ትኽ ኢሎም ኣብ ካርቱም ድዩ ከሰላ የእትውዎም። ካብኡ እንደገና ንመሸጣ ከዓ ይዝርግሕዎም። ሕጂ እቲ መንግስቲ ኣብ ምሻጥና ይሳተፍ ኣሎ። ነዚ እንዳራና ከዓ እቶም ዳያስፖራ ከዓ ስቕ ኢልና ጥራሕ መረረ ጌርና፣ ቁርምርም ኢልና፣ ዕዝምዝም ኢልና ስቕ ኢልና ንኸይድ። ዝኾነ ይኹን ተግባራዊ ስጉምትታት ክንወስድ ኣይከኣልናን። እሞ መጀመርያ ተሓተቲ መንግስቲ ኤርትራ ኣይኮነን። መንግስቲ ኤርትራ፣ መንግስቲ የለን ኣብ ኤርትራ። ተሓታታይ ኣይኮነን። 26 ዓመት ኣርእዩና ተሓታታይ ከም ዘይኮነ። ተሓተቲ ሕጂ እቲ ኤርትራዊ ውልቀ ሰብ ኣብ ስደት ዘሎ፣ ንሱ እዩ ተሓታታይ። ንሱ እዩ እቲ ስጉምትታት ክወስድ ዘለዎ። ተሓታታይ መን እዩ? እቲ መንእሰይ ኣብ ውሽጢ ኤርትራ፣ ኣብ ውሽጢ ሰራዊት ዘሎ፣ ንሱ እዩ ተሓታታይ። ተሓታታይ መን እዩ? እቶም ስቕ ኢሉ ንስለ ወግዑ ካቢነ ገለ ኢሉ ሒዝዎም ዘለዉ ሚኒስተራት ገለ መለ ትብሉ፣ እሶም እዮም ተሓተቲ። ፍርቂ ሚልዮን ዝኸውን መንእሰይ እንዳጸነተ ከሎ፣ ሓንቲ መዓልቲ ነዚ ጉዳይ እዚ ሒዞም እንታይ ክንገብር ኢና ኢሎም ኣይፈልጡን። እሞ ተሓታታይ ደይብሉ እዚ ህዝብና እዚ፣ እቶም ቀንዲ ኣፍረይቲ ክፍልታቱ ይጸንቱ ኣለዉ። እሞ እቲ እንታይ ኢና ክንገብሮ ንኽእል እዩ እቲ ሕቶ ከይዱ ከይዱ። እሞ ነፍሲ ወከፍ ውልቀ ሰብ ኤርትራዊ፣ ብፍላይ ኣብ ስደት ዘለኻ ኤርትራዊ፣ እጃም ከም ዘለካ ኣብዚ ፍሽለት እዚ፣ ብሓላፍነት ከም ትሕተት፣ እዚ እቲ ቀንዲ ንሕና ከነስምረሉ ንደሊ። እምበር እቲ ዝርዝር ኣይቲ ዝሓሸሲ ንሜሮን እስቲፋኖስ ቀንዲ ኣብዚ ጉዳይ እዚ ስለተሰለፈት ንዓኣ ከተምጽኣ ተኽኢልካ፣ ዝያዳ እቲ ዝርዝር ከተቕርበልና ትኽእል። እሞ እኹል መጽናዕቲ ብዛዕባ እዚ ስለ ዘይብልና፣ እቲ ፖለቲካዊ ሸነኻቱ፣ ጠንቅታቱ፣ እቲ ንኹሉ ርኡይ ዝኾነ ኢና ክንዛረበሉ ንኽእል እምበር፣ ኣብ ዝርዝር ኣቲና ክንድዚ ኣሎ፣ ከምዚ ኣሎ ክንብል ብጣዕሚ ሸጋሪ እዩ። ኣንተቦይ ይዕለኒ ነይሩ ሓው ክብረኣብ። ንኣብነት እቲ ቀንዲ ናይ ውግእ ተመክሮ ክህልዎ ኢልካ ትጽበዮ፣ ሃገር ምክልኻል ኢልካ ትጽበዮ፣ ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ዙርያ ዝተባህለ ዝተፈተነ እቲ ኲናት ናይ ምክልኻል ሃገር መብዛሕትኡ እዚ ሕጂ ስደት ከይዱ እዩ። 20 ካብ ሚእቲ ድዩ? 30 ካብ ሚእቲ ድዩ? 40 ካብ ሚእቲ ወፂኡ? We don't know። ኣይንፈልጦን ኢና። ክንፈልጦ እውን መሰል የብልናን። ኣብ ጸልማት ኮይኑ ዝገዝኣና ናይ ጸልማት መሪሕነት እዩ ዘሎ ኣብ ኣስመራ። እሞ እቲ ሕብረተሰብ ብራዕዲ ስለ ዝግዛእ ዘሎ፣ ኣገልጋሊ ህዝቢ ስለ ዝፈጠረ፣ እዚ እቲ ቀንዲ ሽግርና ዘሎ። ሕጂ ካብ ኣገልጋሊ ህዝቢ፣ ካብ ብራዕዲ ዝኸይድ ህዝቢ ነጻ ሕብረተሰብ ከመይ ንፈጥር? ጥሩ። እወ፣ እወ፣ ቀጽል። እወ፣ እዚኣ ኣርእስቲ እዚኣ really ብጣዕሚ ሰፋሕ ስፍሕናታ፣ I think ንስኻ እውን ተገንዚብካያ ኣለኻ። እወ። እዛ ናይ ሎሚ ሰዓት really ጃስቲስ ክንገብረላ ኣይንኽእል ዝብል እምነት የብለይን። ኣነ ብወገነይ ንተናኽፎ ኢና ዘለና። ሕጂ ንተናኽፎ ዘለና ተመሊስና ምዕማቑ ከድልየና እዩ ማለት እዩ። ሕጂ ንኣብነት ሎሚ really ነቲ ቃንዛ ናይቲ መንእሰይ፣ ነቲ ተስፋ ምቑራጽ ናይቲ መንእሰይ፣ ነቲ ብሰንኪ ምውሓዝ ወይ ጠንጢንካ ምግዳፍ ነቲ ሃገር ኣላይ ዘይብሎም ኣረግቶት ኣቦታትን ኣዴታትን ናቶም ቃንዛን ሽግራትን ነዚታት ኩሉ ክነንጸባርቆ ንኽእል ኢና ዝብል ወነንጸባርቆ ኣለና ክብል ኣይክእልን ኣነ ብወገነይ። ካብኡ ሓሊፍካ ንኣብነት ላምፓዱዛ ንባዕላ ዓባይ ኢቨንት እያ ኣብ ታሪኽ ናይ ኤርትራ። 300፣ 400 ዝኾኑ መንእሰያት ብሓንቲ መዓልቲ ጸረቱላ መዓልቲ እያ። ኤርትራውያን መንእሰያት። ድምፂ፣ ድምፂ። ሕጂ እዚታት ኩሉ እንድሕር ርኢና፣ ሪሊ እቲ ኣርእስታት እንታይ ሽሙ እናገበርና ንኸይድ። ዳሕራይ ዝገርም ኤርትራ እታ ፖፑሌሽን ደረጃ ካብተን ዝወሓዳ ወይ ዝወሓደ ህዝቢ ዘለወን ሃገራት እያ። ግን ኣብዚ ግዜ እዚ ካብተን ዝበዝሐ ሪፊውጂስ ተበርክት ዘላ ሃገር እያ። እዚ ንሕና ኣይኮንና ንብሎ ዘለና። ኩለን እተን ኢንስቲቱሽንስ ናይ ኤውሮጳ ይኹን ናይ ዓለም ዝዛረበሉ ዘለዋ ጉዳይ እዩ ማለት እዩ። ብጣዕሚ ኣተሓሳሳቢ ጉዳይ እዩ። ዩሮፕያን ዩኒየን በዚ ጉዳይ እዚ ዘትዩ መፍትሕታት ይፈታትሽ ኣሎ። ሕጂ እቲ ዝገርም፣ እቶም መንእሰያት ኣብቲ ዘለውዎ ማለት እዩ፣ እቶም ሬፊጂስ ኣብቲ ዘለውዎ ቦታታት ኣብኡ ጠጠው ንክብሉ፣ ኣብኡ ንክተርፉ፣ ኣብኡ ስራሕ ንፍጠረሎም ዝብል ዓይነት፣ I don't know፣ ክሳዕ ክንደይ ሳክሲስ ክገብር እዩ። ፈተነታት ኣሎ። ንኣብነት ንኢትዮጵያ ዝሓለፈ ዓመት ክሳዕ 100 ሚልዮን ለጊሶምላ ማለት እዩ። ኣብ ሱዳን እውን ከምኡ። እቶም መንእሰያት ዝርከብሉ ብዝሒ ማለት እዮም። ቁሩብ ግዜ ጠጠው ክብልሉ ዝኽእሉ ቦታታት ኣብኡ ኮይኖም ክረድእዎ ይፍትኑ ኣለዉ ማለት ኣብ ዓዶም ከይመጽእ ማለት። ሕጂ እቲ ዝሸግሮም ዘሎ ናይቲ መንእሰይ ጸገማትን ካብቲ ዓዲ ምህዳምን ዘለዎ ሽግራት እዚ ኣይኮነን። ርእሶም ናቶም እንታይ ጸብቶም ናቶም ሃገሮም እንታይ እዮም ዝከላኸሉ ዘለዉ ማለት እዩ። ሕጂ ሽግርና ኤሮፕያን ዩኒየን ኣይኮነን ክፈትሓልና፣ OAU ኣይኮነን ክፈትሓልና። ሽግር ናይ መንእሰያትና እውን ትፍታሕ ብሓደ ግዜ ቅጽበታዊ ፍታሕ ኣይኮነን። እዚ ውጽኢት ናይ ነዊሕ ዓመታት መደባት ናይዚ መንግስቲ ስለ ዝኾነ ታሪኻዊ ኣበሳ እዩ፣ በሰላ እዩ። ሕጂ እቲ ፍታሕ ናቱ እውን እንተኾነ ብሓንቲ መዓልቲ ዝመጽእ ኣይኮነን። እዚ ቀስ ኢልካ ኩሉ እቲ ኣተሓሳስባ፣ ኩሉ እቲ ርዒዱ ዘሎ ሕብረተሰብ ነጻ ብምውጻእ፣ ነቲ ውልቀ ሰብ ነጻ ብምውጻእ፣ እቲ ሰብ ንጥቕሙ ከም ዝቃለስ ብምግባር፣ እሞ ኸኣ ናይ ቃልሲ ውጽኢት እንተዘይኮይኑ ናይ ሓደ ፖሊሲ ወይ ናይ ዩሮፕያን ዩኒየን ገንዘብ ወይ ብገለ ዝፍታሕ ኣይኮነን። ስለዚ እዚ ብጣዕሚ ትንክፍ ትንክፍ ነብሎ ዘለና፣ ኣይ ቲንክ ንርድኦ ኣለና። ከም ብሓድሽ ሪቫይዝ ክንገብሮ ንኽእል ኢና። ካባና እውን ብዝያዳ ከምቲ ኪዳነ ዝብሎ ዝጸንሐ፣ ሜሮን እስቲፋኖስ ብዙሕ ኣሃዛታት ክህልዋ ስለ ዝኽእል፣ ብድሕሪኡ እውን እቲ ፖለቲካዊ ሸነኽ ናቱ እናረኣና ክንዕምቆ ዘለና ኣርእስቲ እየ ዝብል ኣነ። ሕጂ እቲ ቀንዲ ነገር ግን ኣብዚ ክንዝክሮ ዘለና እንታይ እዩ? ንኣብነት ሓደ፣ እዚ ናይ ፈረንሳ መራሒ፣ እዚ ሕጂ ዘሎ ዘይኮነ፣ እቲ ቅድሚኡ ዝነበረ እንታይ ኢሉ ነይሩ? ኤርትራ በዚ ሬት እዚ እንድሕር ቀጺላስ ኣብ ውሽጢ ውሑድ ዓመታት፣ ኣብ ውሽጢ ውሑድ ዓመታት ዳርጋ መንእሰይ ዘይብላ ኮይና ክትተርፍ እያ ኢሉ ነይሩ። ሕጂ እዚ እቲ ናይ ፈረንሳ መራሒ ትዕዝብቲ ናቱ እዩ ማለት እዩ። ንሕና ከም ኤርትራውያን መጠን ከኣ ንሪኦም ኣለና፣ እቶም ኣብዚ ዓዲ እዚ ባዕልና እውን ንተሓባበር ኣለና፣ ስፖንሰር ንገብሮም ኣለና። ኩሉ ከምዚ ፋየር ፋይቲንግ እዩ ሎሚ፣ ባርዕ እዩ። ስለዚ በብዝከኣለካ መጠን ኣኮሞዴት ክትገብሮም ትፍትን ማለት እዩ። ሕጂ ብዝሒ ናይ መንእሰያት ኣብ እስራኤል ኣለዉ፣ ኣብ ኢትዮጵያ ኣለዉ፣ ኣብ ሱዳን እውን ኣለዉ፣ ከምኡ እውን ኣብ ኡጋንዳ ኣለዉ፣ ኬንያ ኣለዉ። ኤርትራዊ ዝተሸገረ ዘይብሉ ሃገር ኣብ ኣፍሪቃ ይኹን ኣብ ኤውሮጳ የለን። እሞ እቲ ጉዳይ ኣጸቢቑ ኣተሓሳሳቢ እዩ። ብጣዕሚ ኣተሓሳሳቢ ጉዳይ እዩ። ድሓር እቲ ዝገርም፣ ሕጂ ኪዳነ ገሊጽዎ ነይሩ። ንኣብነት እንታይ ይብል ነይሩ? እቲ ኣብ ቀዳማይ ዙር፣ ካልኣይ ዙር፣ ሳልሳይ ዙር፣ ራብዓይ ዙር፣ ከምኡታት ዝበሃል ማለት ዙራት እዚ ኣብኡ ዝፈረየ እሞ ኸዓ ምኩር ኣብቲ ዝሓለፈ ኲናት ምስ ተመኮረ ሓይሊ እዚ ዳርጋ ኣብቲ ሰራዊት የለን እዩ። ሕጂ እንታይ እዚ ሓደ ኮሆርት እዩ። ኣብ ኮሆርት ክንብል ከለና ሓደ ግሩፕ እዩ። እዚ ሓደ ግሩፕ ካብ ብዘለዎ ማለት ካብ ሓደ ሃገር እንድሕር ክወፅእ ኮይኑ እቲ ዴሞግራፊክ ሳዕቤናት ናቱ ኣዝዩ ከቢድ እዩ። ኣዝዩ ከቢድ እዩ። ሕጂ እዝን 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 ክንብል ኣይንኽእልን ኢና። ግድነት ቅድም እቲ ብዝሒ ናቱን ዓቐን ናቱን ክንፈልጥ ኣለና ማለት እዩ። ካብኡ ኢና ክንትንትኖ ንኽእል። ስለዚ እቲ ጉዳይ ብኩሉ ሸነኽ እቲ ነቲ ሕብረተሰብ ይሃርም ስለ ዘሎ ጉዳይካ ብጣዕሚ ኣገዳስን ኣተሓሳሳብን ስለ ዝኾነ ሸለል ኢልካ ዝረአ ኣይኮነን። ስለዚ ብወገንና ደጋጊምና እዛ ርእሲ እዚኣ መሊስና ክነዕሙቓ ኣለና ክብል እየ ዝደሊ። Thank you። ዘርኡ ቁሩብ ኣብዚኣ ክውስኸሉ፣ ቀዳማይ ነገር ሕራይ ኪዳነ። ቀዳማይ ነገር ሓደ ካብቲ ፈዳሒ ተርእዮ እዩ። ስርዓት ህግደፍ ፈሺሉ ጥራሕ ዘይኮነስኒ፣ ዋ፣ እንታይ እሞ ክንብሎ ኢና፣ ባይታ ከም ዝዘበጠ እዩ ዘርኢ። ክንድዚ ዝኸውን መንእሰይ ይኸይድ ምህላዉ። ሕጂ ሳዋ ኢሉ ሃገር ምክልኻል ኢሉ ይዕልም፣ ዝተዓለሙ ይኸዱ፣ ይዕልም፣ ዝተዓለሙ ይኸዱ። ሓደ ሰብኣይ ኣብ ኣኼባ ናይ ህዝቢ ስምረት ኣብ ዓዲ ፈለስቲ ሲ፣ ተጋድሎ ሓርነት ኤርትራ ሽማግለታት ትቐያይር ነይራ። ትቕይር፣ ትቕይር፣ ይገልጹላ፣ ትቕይር። ሕጂ ኢሉ ሓደ በዓል ጭራዋጣ ሲ ኣብ ቅድሚ ውሕጅ ኮይኑ ይዝምር ነይሩ፣ ይዋጢ። እንታይ ደኣ ትገብር ኣለኻ? እቲ ውሕጅ ከሕልፈኒስ ይዋጥየሉ ኣለኹ ኢሉ። እዋ፣ እሞ ዘዝሰምዐ ደኣ ከይድ እንድዩ ዘሎ ኢሎሞ። ሕጂ ኸኣ ሃገራዊ ሰራዊት ክንሃንጽ ይብል ፖለቲካ ኢሳያስ። ዘዝተዓለመ፣ ዘዝተዓለመ፣ ዘዝተዓለመ ከይድ ኣሎ። ሕጂ ኣበይ ዳ ኣሎ እቲ ተኣሽሙ ሃገራዊ ሰራዊት እኮ ኣብኡ ጸኒሑ ረጊኡ፣ ማለት ሲ፣ ትልን ትኸውን፣ ሜጀር ይኸውን፣ ጀነራል ይወልድ፣ የብል፣ ተመኩርኡ የመሓላልፍ ንመንእሰያት። እዚ ግን ይዕልሙ ኸዱ፣ ይዕልሙ ኸዱ። ሕጂ እንታይ ኮይኑ እቲ ፖለቲካ ናይ ኢሳያስ ንህዝብና ጥራሕ ኣይኮነን ዘንጠቕጥቆ ዘሎ፣ ንፖለቲካ ናይ ኤውሮጳ ይጸልዎ ኣሎ። ከመይ ይጸልዎ ኣሎ? እቶም የማናውያን ይብሉ ኣለዉ፣ የበልዎም እዚኦም። ለፐን፣ ለፐን ድያ ገለ ማለት? እወ፣ እወ። 3 ሚልዮን ስደተኛታት ኣለውና፣ 3 ሚልዮን ኣንኤምፕሎይመንት ኣላ ኢላ ብዘይከውን ኣሃዛት ኣመራቂሓ፣ ካልኣይቲ ድያ ገለ መለ ወፂኣ። ሕጂ እንታይ እየ ክብል ደልየ? ክሳብ ይካትዑሉ ኣለዉ ኣብ ኔዘርላንድ 10 ዓመት ካይገበረ ሓደ ወልፌር ካይቅበል ገለ። ሕጂ ፖለቲካ ኢሳያስ እቲ ሲንጋፖር ክንገብራ ኢና ንኤርትራ ኢሉ ዝጀመረ፣ ቀዳመይቲ ብረሚታንስ እትነብር ዓዲ ገይርዋ። ቀዳመይቲ ብፕሮፖርሽናል ስፒኪንግ ዝበዝሐ ስደት ዘለዋ ሃገር ገይርዋ። እሞ ስለምንታይ ኢና ኤቭሪ ደቂቕ እዚ ሰብዚ ኣብ ስልጣን ምህላው ዕዳ ናይ ሃገር እዩ፣ ዕዳ ናይ ጎረባብቲ ሃገር እዩ፣ ዕዳ ናይ ኤውሮጳ እዩ፣ ዕዳ ናይ ወዲ ሰብ እዩ፣ ዕዳ ፍትሒ እዩ። ኤቭሪ ሰከንድ ሰብዚ ኣብኣ ክሳዕ ዘሎ፣ ኤርትራ ክትደሚ እያ። እሞ ስለምንታይ ኢና ነዚ እቲ ህዝቢ ስጉምቲ ክወስደሉ ዘይከኣለ? እዚ እቲ ቀንዲ ሕቶ ንኩሉ ሰብ ገሪምዎ ዘሎ። ንሱ ኸ ከመይ ይሪኦ ዝብል ሕቶ እውን ሓደ ካብቲ ሬሌቫንት ሕቶ እዩ። ከመይ ይሪኦ ንሱ? CIA እያ ከምኡ ትገብር ዘላ፣ እዞም መንእሰያት ትወስዶ ዘላ ኢልኩም። ሕጂ ከማን እዚ ብኢሉዥን ዝሰኸረ ሰብ እዩ። CIA ኣሜሪካ እያ ነዚ መንእሰይ እዚ ተውፅኦ ዘላ። ካልእ ከ ናይ ዝፀገቡ እዩ። ካልእ ከ ተጣዒሰ ኢልኩም ፈርሙ ይብሎም። እሞ ግርም እዩ ዝብል እቲ ኣብ ርእሲ ግፍዕስ ሕጨጫ ይብሉ እዞም ዓዲ። መግለጺ ይውዳእን እዩ ናይ ሰብ እዚ። ኣርሚ? መግለጺ ይውዳእን እዩ። ያ። ብኮንፊደንስ እኮ እዩ ንዑ ሃገር ማዕቢላ ንዑ ረኣይዋ ንዑ ብምትእምማን። እዚ ኣሜሪካ ትገብሮ ዘላ እዚታት ሕጂ እቲ ህዝቢ ኸ ከመይ ይሪኦ? ብጣዕሚ ደሰክፍ እዩ። ምኽንያቱ ሓደ ሓድሽ ድመፀ እንታይ ይብለኒ? ነዞም እንዳጅማት ዕቁቢት ከዓ ሸውዓተ ውዲቖምሎም እሞ ፅቡቅ ገበርዎም ከዓ ብለኒ። ሕጂ ሓድሽ ዝመፀ ስደተኛ እዩ። እንዳጅማት ዕቁቢት እንታይ ማለት ካ ይብሎ? እንዳጅማት ዕቁቢት ሓደ ወረዳ እዩ። ምብራቕ ናይ ማይ ጫዕዳ ሓደ ወረዳ እዩ። ንመረብ ዘዳውብ ማለት እንድዩ። እወ። ሕጂ ሸውዓተ ውዲቖምሎም እንኳዕ ገበርዎም ይሄ ተበልክዎ ንሶም እንድዮም ሰብ ዘትሕዙ ነይሮም ይብለኒ። ረእዮ እቲ ርእይቶታት ናይ መንእሰያትና። ቀዳማይ ነገር ተኣኪቡ ነፍሲ ወከፍ ዝገበሮ ኣይኮነን። ህዝባዊ ማለት እቲ መንግስቲ ሰሪዑ ካብኡ ማለት እንድዩ። ውሑዳት ሰባት እዩ ሰሪዑ እምበር መላእ እንዳጅማት ዕቁቢት መን ከይዱ መን ወፂኡ ኣብኡ ኣትዮም የለውን። እሞ ረእዩ እቲ ርእይቶታት ረእይዎ ርእይቶታት። ካልእ እቲ ቋንቋ ረእዮ ሸውዓተ ኣውዲቖምሎም። እንታይ ማለት እዩ ኣውዲቖምሎም መስለካ መምህር ዘሩ? ሸውዓተ ቀቲሎም። ቀቲሎምሎም እንዲ ዝብል ዘሎ። ይሓብእዎ፣ ፓኬጅ ይገብርዎ። እወ፣ እቲ መንእሰይ ከዓ እቲ ቋንቋ ናይ ሻዕብያ፣ እቲ ቋንቋ ናይ ህግደፍ፣ ቋንቋ ናይ በዓል ኢሳያስ የብል። እቲ ህዝቢ፣ እቲ መንእሰይ ከዓ ሕጂ ሹት ቱ ኪል ኣብ ኩሉ ዓለም ነቶም መንእሰያቱ ሲ መንግስቲ ኤርትራ ሹት ቱ ኪል ኣዚዙ። ሕጂ መንግስቲ ኢሳያስ፣ ኢሳያስን ሰዓብቱን ወታደራቱ ናይ ጸጥታ ሓለፍቲ መን እዮም ብዘየገድስ ንኤርትራዊ መንእሰይ ክሃድም ከሎ ይቐትልዎ። እንዳቐተሉ ድዮም ጠጠው ከብልዎ ካብቲ ህድማ? Can you believe it? እወ። ክቐትል ሲ መን እዩ ትእዛዝ የሕሊፉ? ንበይኑ ድዩ ኢሳያስ ዋላ እቲ ካቢነ ኣኪቡ ዶብ ዝሰገረ ምቕታል? ውልቀ ትእዛዛት እንዲ ዝሓልፍ ኩሉ ግዜ። እወ፣ እሞ ሕጂ እቲ ሹት ቱ ኪል ትኽልና ሸለል ንብሎ። ክንደይ ሰባት ክሳብ ሕጂ ቀቲሎም ኣለዉ? 1000 ድዮም? 2000 ድዮም? መንግስቲ ኤርትራ ዋጋ እቲ ዓወት ንሓፋሽ ዝብል መንግስቲ ኤርትራ እዩ መምህር ዘርኡ። እወ። ዓወት ንሓፋሽ ዝብል መንግስቲ ኤርትራ መንእሰያት ክቐትል ይውዕል። መንእሰያት ኣብ ዶብ ከይዱ ክቐትል ይውዕል። ንመንእሰያትና ክነግደሎም ይውዕል። እዚ መንግስቲ እዚ ከዓ መርሓና ኣሎ። እዚ ከዓ ዓወት ንሓፋሽ ትብል። እሞ እቲ ህዝቢ ቋንቋኡን ኣረኣእይኡን እንታይ ኣብ ርእሲ ይግበር ኣሎ? ንሕና ኸ ከም ህዝቢ ኣብ ርእሴና፣ ኣብ ርእሲ መንእሰያትና እዚ ኩሉ ግፍዕታት እንዳተኻየደ ከም ተራ ይውሰድ። በዓል የማነ ወፂኦም እንታይ ይብሉ? "ኖ፣ ኖ፣ ኖ፣ ኤርትራውያን ኣይኮኑን፣ ብስም ኤርትራ እዮም ዝመፁ ዘለዉ ኢትዮጵያ" ይብሉ። ካልእ ከ እቶም ኤርትራውያን እቶም ሰጒኩሞም ገለ ትብሉና ንህለ ፈሪሞም ናይ ጣዕሳ ወረቐት ሪኦም ንህለ ብቲ ጓይላና መፁ ፈሪሞም ይብሉ። ምሳና እዮም ዘለዉ። ሕጂ ትብል ንስኻ ንረሚታንስ፣ መታን፣ ብረሚታንስ ክትከይድ ኤርትራ እታ ሲንጋፖር ክትከውን፣ ዝጨደረት ኤርትራ፣ አ? ብረሚታንስ ትነብር ኣላ ሕጂ። ብኣነ ንስኻን ሰሪሕና ንሰዶ ገንዘብ እሞ እቲ ስደት እቲ ቀንዲ ሸነኹ እቲ ኡ ደሎ ስቃይ ዝካየድ ደሎ ስቃይ ኩሊት ምሻጥ፣ ልቢ ምሻጥ፣ ምግሃስ ናይ ደቂ ኣንስትዮ ኤርትራውያን እዚታት ግደፎ መፅሓፍቲ ክፀሓፎ ዘለዎ እዩ። እሞ እቶም ጭብጢ ዘለዎም መፅኦም ነይሩ። እቲ ቀንዲ ኢምፓክት ግን እታ ሕጂ ዝበለካ ንኣብነት ዲሞግራፊክ፣ ታሽሙ እቲ ናይ ዲሞግራፊ ሳዕቤናት 50,000 ካብዚ ዘይጠቅም ቁፅሪ 50,000 ኣብ ዓመት እንዳኸድኻ እሞ ኻ መንእሰያት እቲ ቀንዲ ታሪክ ክሰርሕ ዘሎ ታሽሙ እዚ ሳዕቤናቱ ብዙሓት፣ ናይ ሕብረተሰብ፣ ክኢላታት መፅናዕትታት ከፅንዕዎ ዘለዉ ዓብዪ ሽግር እዩ። እሞ እቲ ቀንዲ ቀንዲ ዘሕፍር ግን ንሕና እዚ መንግስቲ እዚ ወይ እዚ ውልቀ ሰብ እዚ ዓወት ንሓፋሽ እንዳበለ ንሕና ከምኡ እንዳበልና ሕጂ እንታይ ክስምዖም እዩ? እንታይ ይስምዖም እቶም ዋህየታት፣ እ? ኩሉ መንእሰያይ እንዳራይዎ እንዳተቐትለ እንዳእወየ ርድኡን እንዳበለ፣ እ? ነዚ መንግስቲ እዚ ምድጋስ እንታይ ከስምዖ እንታይ I don't know. I don't know. ናብ ስምዒታዊ ዘረባታት ካይከይድ ኣብዚ ጠጠው ከብለ። ተቐቲሎሞም ገና ዝድግፍዎም ሰባት እኮ እዮም፣ ኪዳነ። እወ። ተቐቲሎሞም ገና ከዓ ነቲ መንግስቲ ይድግፍዎ። ናይ ገሊኡ ኤርትራዊ ድንቁርና፣ ይገርመኒ እዩ። ኣነ ንባዕለይ ካብኡ ንላዕሊ እንታይ ክመፀኒ እዩ ከብል ዝግብኦ፣ ገና ኣብቲ መንግስቲ ወይ ካብቲ ምሕደራ፣ ክኣምኑ ክትሪኦም እንከለኻ የስካሕክሓካ እዩ። ብመንፅር እዚ ዝረግፍ ዘሎ መንእሰይ። የስ፣ ክብረኣብ። እወ፣ ሓንቲ ነገር ኣላ ኣብዚ ንኣይ ብጣዕሚ ዝገረመትኒ። ኣብዚ ኩሉ ዝንዛረቦ ዘለና እወ። እታ ኸ እንታይ መስለካ? እቲ ሲስተም ዝበሃሉ፣ እቲ ሲስተም መንግስቲ በዓሉ እቶም ኮሎኔላት፣ ዋላ እቶም ሳረካታት፣ ገለመለ፣ ዋላ እቶም ጀነራላት፣ እቲ ምውሓዝ ናይ መንእሰያት ምስ ረኣዩ፣ ነዚ ኩነት እዚ ክጥቀሙሉ፣ ኣብ ጥቕሞም ንኸውዕልዎ፣ እሞ ብኡ ገንዘብ ክገብሩ ምፍታኖም፣ ኣዳፕት ምግባሮም ማለት እዩ። ክስቅጥሉ። እወ። እሱ ኸ እንታይ እዩ? ንገለገለ ገንዘብ ዘለዎም ሰባት ብገለ ሃሱሳት ናቶም ይፈልጥዎም። እሞ ሕጂ እንታይ ይብልዎም መስለካ? ኦኬ፣ ንስኻ በኻ ክትከይድ ደለኻ። ካርቱም ዲኻ ደለኻ? ኦኬ። ካርቱም ክነብፅሓካ ክንዲ ዝኽፈል። ሕጂ ክገርም፣ ኣብቲ መጀመርያ ኣነ ከም ዝሰማዕክዎ ኣጋ 1,000፣ 2,000 ነይሩ። ዳሕራይ ካብኡ ክብ ኣቢሎሞ 4,000፣ 5,000 በፂሑ ነይሩ። ሕጂ እሞ ከዓ 10፣ 15,000 ንሓደ ሰብ ማለት እዩ። ሕጂ እቲ ዝገርም፣ እቶም ኮሎኔላት፣ ዋላ እቶም ጀነራላት፣ ብናቶም መካይን ናይ መንግስቲ ማለት እዩ። ነቲ ውልቀ ሰብ ካብ ኣስመራ፣ ካብ ከረን፣ ካብ ገለ ተሸኪሞም ትኽ ኣቢሎም ከይተፈተሸ ማለት እዩ። ኣብ ካልኣይ መዓልቲ፣ ሳልሳይ መዓልቲ እንታይ ዝደልያ ዓዲ ጡብ የብልዎ። ሕጂ እንታይ ይገብሩ ማለት እዩ? ካብኡ ገንዘብ ትቕብል ኣቢሎም ፍንው ኣቢሎም ይምለሱ። ካሽ፣ ቅልጡፍ። ሕጂ ይሸጥዎ ኣለዉ ማለት እዩ ነቲ መንእሰይ። ሲስተም እኮ እዩ። ኣዳፕት ይገብር ኣሎ። ኣብቲ ምውሓዝ ናይቲ መንእሰያት ንርእሱ ቼን ይፈጥር ኣሎ ማለት እዩ። ሕጂ ካብኦም ሕጂ እቲ ስደተኛ መስኪን ኣብ ኢድ መን እዩ ዝሓልፍ? ኣብ ኢድ እቶም ደላሎ ማለት እዩ። እዞም ደላላ ከዓ ሽክም ኣቢሎም ወይ ንሊብያ ወይ ከዓ ንእስራኤል። ሲናይ፣ ያ። ሕጂ እቲ ሊብያ ክኸይድ ከለኻ እቲ መስኪናይ እቲ ታሽሙ ዝወርዶ እቲ ኣብቲ ሰሃራ እቲ ኩሉ ዝሰምዖ ዝነበርና ፀገማት እዩ ዝገጥሞ። ኣብ ሊብያ ከዓ ድሕሪኡ ጥልያን ክሰግር ኣብኡ ዝጥሕል መንእሰይ፣ ላምባዱሳ is one of the events ማለት እዩ። ኣብኡ ዝተረፈ። ሕጂ እዚ ናይ ብሓቂ ክሪሚናል ጋንግ ወይ ክሪሚናል ሲስተም እዚ፣ እቲ ኮሆርትስ ጥራሕ ኣይኮነን ዘጥፋልና ዘሎ። እንታይ ደኣ ንባዕሉ ንሱ ይስቅጠሉ ኣሎ ማለት እዩ። እቲ ጸገማት ናይቲ መንእሰይ፣ እቲ ተስፋ ምቑራጽ ናይቲ መንእሰይ ቅድም ንሱ ኣብኡ የብጽሖም፣ ዳሕራይ ከዓ ይሽቅጦም ማለት እዩ። ይሸጦም። እዚ ኢና ንርኢ ዘለና። እዚ ተራእዩ ዘይፍለጥ፣ ወላ ኣብ ግዜና ተራእዩ ይፍለጥ እዩ። ሰብ ክተድሕን ዳ ገንዘብ ትኸፍል እምበር፣ ሰብ ክትሸይጥ ኣብ ሽግር ንክትዘሩ ካብ ዓድኻ ንዝሰዶ እሞ ከዓ ተመሊስካ ከዓ ነቲ ገንዘብ ወሲድካ ክትጥቀመሉ፣ ኣብኡ ይኣይል ክትስዕስዓሉ፣ ክትረኣየሉ፣ ገዛውቲ ክትሰርሓሉ፣ እዚ ብጣዕሚ ዘሕፍር እዩ። እዚ ኢና ንርኢ ዘለና። እቶም ነዚ ዝገብሩ ከዓ ገና ኣብ ስልጣን ኣለዉ። እቶም ጀነራላት ኣብ ስልጣን ኣለዉ። እቶም ዝሕመዩ ገና ኣብኡ ኣለዉ። ገንዘብ ገሊኦም ኣብኡ እዮም ኣብ ኣስመራ እዮም ዝቕበልዎ። እዚ ኢና ንርኢ ዘለና። እሞ እዚ ብጣዕሚ ኣሰካፊ ጉዳይ እዩ። ኣሰካፊ ጥራሕ ዘይኮነ ዘሕፍር። እዚ ናይ ላምፓዱዛ ክልቴኹም ደጋጊምኩም ከተልዕልዎ እንከለኹም ካብ ዘስካሕክሓኒ፣ ሓንቲ ኤርትራዊት መንእሰይ ነፍሰ ጹር፣ ጥሒላ ኣብቲ ባሕሪ ወሊዳ፣ ክልቲኦም ሞይቶም። ሓንቲ ክልተ ህፃናት ደቃ ሒዛ ክትሰግር ሰለስቲኦም ጥሒሎም። ብኸምዚ ዓይነት ኮምፖዚሽን ክንሪኦ ንኽእል እቲ መንእሰይ ዝሰግር ዝነበረ እሞ ብዘይ ምሕረት ባሕሪ ውሒጥዎ። ኣብዚ እዚ ዝተፈጸመሉ እዋን ከዓ እቲ መራሕ ሃገር ዝብል፣ እንታይ ጠዊቕዎ ከም ኢሉ ክዛረብ ኣነ እውን ይገርመኒ እዩ። ምኽንያቱ በቲ ናይ መራኸቢ ብዙሓን ጥራሕ ተዛሪቦምሉ እቶም መዲቦሞም ዘለዉ ክሓልፎም ምኽኣሉ ነይሮም። ጸለምቲ ኣብ ማእከላይ ባሕሪ ጥሒሎም ኢሉ ተገቲሩ ንዓለም ተዛሪቡ። ኣስካሕካሒ እዩ ናይዚ ስርዓት እዚ ኣቃውማን ኣካይዳን ክትሪኦ ከለኻ እሞ እቲ ህዝብና ከዓ ኣብ ርእሲኡ እናተፈጸመ፣ ኣብ ርእሲኡ እናተፈጸመ፣ ተቐቢሎን ንሒፎን ክሓልፍ ዘይመባርዒኡ ምኽንያት፣ ኪዳነ እታ ላስት ስትሮስ መዓስ እያ ኢሉ ኣብ ዝሓለፈ ኣኼባታት ሕቶ ኣቕሪቡ ነይሩ። ካብዚ ንላዕሊ ክሃስየካ ዝኽእል፣ ሓውኻ ሓፍትኻ ኣብ ዶብ ተረሽኖም እናበሉኻ ገና ነቲ መንግስቲ ክትድግፍ ከመይ ጌርና ኢና ክንቅይሮ ንኽእል፣ ነዚ ህዝቢ እዚ? ምኽንያቱ ህዝብና እዩ። ህዝብና እዩ ክብል እንከሎ ነጋባእ፣ ዝኾነ ኤርትራዊ ኣብ ዝኾነ ፖለቲካዊ ይኹን ዘይፖለቲካዊ ውደባ ይሃሉ ኣይሃሉ እቲ ህዝቢ ኤርትራ እዩ። ኣብ ውሽጢ ይሃሉ ኣብ ደገ ኢሉ ስለ ዝኣምን ኣብ ምንታይ ካቴጎሪ ከተቐምጦም ትኽእል? ወዚኣ እታ ራዕዲ ናይ ንእሽተይ እሞ ቅድም ክውስኸላ ነታ ትብላ ነበርካ። እወ። ሎሚ ንግሆ፣ ኣብ CBC ኣብ ሙሉእ ካናዳ ዝተዘርግሐ ብቋንቋ እንግሊዝኛ ሓደ ብጣዕሚ ዘሕፍር ኣብኡ ዝጠቐሰቶ ሜሮን እስጢፋኖስ፣ ንሳ ብዝርዝር ከተቕርቦ እያ። ሓደ ተረኽቦ ነይሩ ናይ ቀሺ ዕቑባይ ዝበሃል። ቀሺ ዕቑባይ ልክዕ። ከም ሰብኡ ኣብ ወታደርነት እትየሞ ወዲ 36 እንዲገለ እዩ። ከም ሰብኡ ተሰዲዱ፣ ተሰዲዱ ሒዞሞ እዞም ከተርቲ ድሕሪ 8 ዓመት ዝኸውን ናብቲ ወታደራዊ ጉዳይ ምግልጋል እዩ። ሕጂ ጨወይቲ ምስ ሓዝዎ 20,000 ሓቲቶም። ሕጂ ስድርኡ ኸ ውሑዳት ሓሙሽተ ሽዱሽተ ጠለበገ ጥራሕ እየን ዘለዋ። ሕጂ ሙሉእ ዓዲ ሓቲቶም፣ እኹል ገንዘብ ክዋፅእ ኣይከኣለን። ካልኣይቲ ዓዲ ሓቲቶም፣ እኹል ገንዘብ ክዋፅእ፣ ሰለስተ ዓዲ ሓቲቶም። ሰለስተ ዓድታት፣ ኣብ ገጠር ናይ ኤርትራ 19,500 ገለ ከምዚ ኣምፅአን። ሕጂ they were short፣ 500 ጎዲልዎም። ኖ፣ እተን 500 ተደይመሊእኩመን ክንቀትሎ ኢና ኢሎም። ነተን 500 ክምሉ ናብ ሳልሰይቲ ዓዲ ድዮም ናብ ራብዓይቲ ናብ ሳልሰይቲ፣ ያ፣ ናብ ሳልሰይቲ ዓዲ ከይዳ ሓፍቱ። ሚንዋይል ቀሺ ዕቑባይ ተቐቲሉ። ተቐቲሉ። ሕጂ እዚ ምሽ ንሕና፣ ዘመነ ቱርኪ፣ ዘመነ ውቤ፣ ገለመለ ዝበሃል ኣሎ። ኣነ እብለካ ኣለኹ፣ ታሪኽ ዘመነ ኢሳያስ ኢላ እዚ ዘይበሃል መጽሓፍቲ ክትጽሕፍ እያ። ከምዚ ዓይነት ስርዓት ኣብ ምሉእ መዋእሉ እዚ ህዝቢ ሓበሻ ወይ ህዝቢ ኤርትራ ከምዚ ተጓኒፍዎ ኣይፈልጥን እዩ። ናይ ቀሺ ዕቑባይ ሕጂ ኩሉ ሰምዖ፣ ኩሉ ሰሚዕዎ ማለት እንድዩ። እወ። ነዚ እንዳሰማዕና ኣጽቂጥና ገዛና እንድሕር ከድና፣ ነዚ እንዳሰማዕና ገለ ከም ገለ ገይሩ ተተፈትሐልና እንድሕር ንጽበ ኣሊና፣ ነዚ እንዳሰማዕና ማሪርና ገዛና ንኸይድ ተሊና፣ ካብቲ ሰብኣዊ ሪያልም፣ ካብቲ ሰብኣዊ ቀጽሪ ወጺና ኣለና ማለት እዩ። ከመይ ገይሩ ካብኡ ከም ንወጽእ ገይርና፣ እዚ ሪሰርች ኣጀንዳ ብዙሓት ዩኒቨርሲታት ክጽሕፋሉ ኣለዋን ብዛዕባ እዚ። ሪሰርች ኣጀንዳ እዩ። ምኽንያቱ እንታይ ኮይኑ ደንዚዙ እቲ ሕልንኦም፣ እንታይ ኮይኑ ናብ ዚሮ መጺኡ እቲ ሞራሊቲ ኣብ መንጎ ቅኑዕን ግጉይን፣ ኣብ መንጎ ሓሶትን ሓቅን ከነለልየሉ ዘይንኽእል ደረጃ በጺሕና። ከም ሶሳይቲ ሓሚምና ኣለና። እሞ ኣብ ብዙሕ ሕብረተሰባት እንዲ ተራእዩ እዚ ከምዚ ዓይነት ዲክቴተርሺፕ፣ እሞ ናህና ኸዓ እቲ ዝኸፍአ፣ እቲ ውግእ ጸኒሕና ኸዓ፣ እሞ ኸዓ ናይ ብወለንታ ኢና ክንጋደል ወጺና። ነታ ውድቡ ከመይ ገይሩ ሰሪሕዋ፣ ልክዕ ንዓ ትመስል ከኣ ሃገር ክሰርሕ ምፍታኑ፣ እዚ ሰብዚ ከመይ ገይሩ እቲ ናቱ ጽላለ፣ እቲ ናቱ ዘይፖለቲካዊ ፖለቲካውነት ከመይ ይሰርሓሉ ኣሎ? I am telling you፣ መምህር ዘርኡ፣ it's a big research agenda። ምኽንያቱ ኣብቲ ናይ፣ እንታይ ዝበሃል፣ ናይ ኣይሁድ ምቕታል ብጀርመን፣ what do you call it? I forgot the word። እቲ ቃላት ጠፊእኒ። እቲ ማህለቕቲ 6 ሚልዮን፣ 5 ሚልዮን፣ 4 ሚልዮን ኢሎም፣ ሆሎኮስት። ኣብኡ ሓደ ቤት ትምህርቲ ናይ ታሽሙ ኣውፅኦም ከፅንዕዎ ሲ እንታይ ኮይኑ እቲ ወዲ ሰብ ሲ ቅትል ውዒሎም ኣብኡስ ኣብ ቸምበር ከእትውዎም ውዒሎም ስኒ የፍቅሩ፣ ኣብ ሲነማ ከዱ፣ ይደርፉ፣ ስድራ ቤት ኣለዎም። ስርሖም ከ እንታይ ምቕታል እዩ። ሕጂ ከመይ ገይሮም እዮም ከምዚ ዝገብሩ? ቅትል ውዒሎም ሲ ከመይ ገይሮም ከዓ እወ፣ እወ። ምንም ከም ዘይገበሩ ኣብቲ ሶሻል ኢንተርቴይንመንት። እወ። እዚ ርእስቲ እዚ ብዙሕ መጽናዕትታት ተገይሩሉ። ሕጂ ኸዓ ተመልከት፣ እቶም ሕጂ ደገፍቲ ዝበሃሉ፣ ገለ ዝበሃሉ ውሑዳት ዋላ ይኹኑ ኖ፣ እማ ረእዮም እንታይ ኩሉ ሰምዕዎ ኣለዉ፣ ኩሉ ርእይዎ ኣለዉ፣ ኩሉ ተኣሽሙ ይገብሩ ኣለዉ። እሞ ኸዓ ንርእሲኦም ከኣ ዋላ ሓንቲ ዝረኽብዎ የለን። ህግደፍ ፓርቲ ይበሃሉ፣ ኣይመርጹ፣ ኣይምረጹ፣ ኣይቅይሩ፣ ዝሰምዖም መንግስቲ የለን። ዋን ወይ ጥራሕ እያ፣ ካብ ላዕሊ እያ ጥራሕ ትመጽእ። እንታይ ደኣ ከምዚ ከምዚ ገይርዎ፣ ገለ ገይሩ፣ ገለ ተገይሩ ኸውን። ሕጂ ንሕና ኸዓ ብደረጃኦም ዋላ ልክዕ ከምኦም እንተደይኮንና ሓሚምና ኣለና። ምኽንያቱ እዚ ኩሉ እንዳረኣና ሓንቲ ንገብር። ኩላህና ኢና። ኣነ ሕጂ ንዖም ጥራሕ ሓምየ ክኸይድ ስኒ ኣየምሕረለይን። እሞ እንታይ ኮይኑ ኢና ከምዚ ኮይንና ዘለና? እዚ ናይ ሕቶታት ሕቶ እዩ። ንሱ እዩ ከዓ እቲ ብህፁፅ ንጋባእ፣ ብቕፅበት ንጋባእ። ንባዕላ እዛ እንታይ ኮይንና ኢና ኢልና ከነፅንዖ በብዘለናዮ ንጋባእ። እሞ ባይቶታት ፈጢርና ናይ ጥምጥም ባይቶታት ነዚ ዘሎ ስርዓት መጠማጠሚ ዝኾና ባይቶ መካኒዝም እሞ በብወገኑ ከዓ ባይቶ ባይቶ ይብል ኣሎ። እሞ እዘን ንስኻ እውን ኢልካ ዓንተበይቲ ናይ ባይቶ ነገራት እዩ ታሽሙ ገብር ነይሩ። ሕጂ ባይቶ ፈጢርካ ሓልካ ምፅንዑ ነዚ ጉዳይን ህፁፅ መፍትሒ ምግባርን። ምኽንያቱ ብውልቀ ሰብ ደረጃ ሲ ስፖንሰር ገይረ ኣነ ደቂ ሓብተይ ደቂ ሓወቦይ ክውድኦ ኣይክእልን እየ። ንስኻ ከዓ ስፖንሰር ገይረ እንታይ ኢሉ ቤንጃሚን ፍራንክሊን? ግዜያዊ ሽግርካ ክትፈትሕ ኢልካ እትገብሮ ዋጋ ዕዳጋ ግዜያዊ ሽግርካ ኣይትፈትሕ፣ ቀዋሚ ሽግርካ ኣይትፈትሕ ኢሉ። ሕጂ ኸዓ ንሕና ንግዜ ኢልና ገዛ ኻይ ኣብ ኣስመራ ኣለኒ ዶ፣ ገዛ መእተዊ ካይከልኡኒ ዶ፣ ገለ ኢልካ በዚ ጌርካ ዋላ ናይ ግዜያዊ ሽግርካ ዋላ ቀዋሚ ሽግርካ ክፍታሕ ኣይኮነን። እቲ ማእከላይ ነገር ንሕና ነፃ ሃገር ኢና ባዕልና ክንመሓድር ኢልና ካብ ሙሉእ እዚ ካብ ሕብረተሰብ ዓለም ከዓ ሓደ ፖለቲካዊ ኤንቲቲ ፈጢርና፣ ኤርትራ ትበሃል። እሞ እዛ ኤርትራ ትበሃል መዓት ነውርታት ትካየድ ኣላ። ብወግዕን ልምድን ናይ ካልኦት መንግስታት ትኸይድ የላ። መዓት ጸላእቲ እዮም ካብ ዘለውና። ምናልባት እዚ ህዝቢ እዚ ነብሱ ከመሓድር ኣይክእልን ኢሎም ከምታ ናይ ቀደም፣ ሕጂ እውን እዚ ሕቶ ስደተኛታትን ካልእን ምስ ሓውስዋ፣ ምስ ገለ ሓዊስኩም እንተደይ ኮይኑ፣ ንጸጥታና እውን ሓደገኛ እዩ፣ ንህልውና ናይ ሃገረ ኤርትራ። ናብዚ ጉዳይ እዚ ክምጠጥ ይኽእል እዩ። ንጸጥታ ሃገርና ክተኣሳሰር ይኽእል እዩ። እሞ እዚ ንሕና ስኢልና ክንሪኦ፣ ካብ ኩሉ ከዓ እቲ ናይ ምግራም፣ ሓውዘሩ፣ እቶም በዚ ድሓለፉ፣ እቶም ተቐጥቂጦም ድሓለፉ ኣብ ደገ መጺኦም ኣጽቅጥ። ሕጂ ምናልባት እንታይ ሽግር፣ ይገርመካ፣ እቶም ብኡ ድሓለፉ፣ ኣነ ንስኻን ብኡ ይሓለፍና። ኣነ ነዚኣ ከም ቀጻሊ ሕቶ ገይረ ሒዘያ ነይረ። ስለምንታይሲ፣ ነዚ ሓሊፎም ዝመጹ መንእሰያት፣ ቆሲሎም ዝመጹ፣ ዝጠሓሉ ሓዲጎም፣ ዝሞቱ ብደዘርት ሓዲጎም፣ ብኣስካሕካሒ መገዲ፣ ዕድል ኣጓኒፎም ሰጊሮም ዝመጹ መንእሰያት ዝጽበዮ ኣነ እዚ ስርዓት እዚ ኣብዚ ደረጃ እዚ ኣብጺሕኒ። ሕጂ ኸ እቶም ዝተረፉ ዝስዕቡ ከም ዝስዕቡ እናፈለጡ በዚ ደረጃ እዚ ከይሓለፉ ክልወጠሎም ምእንቲ እንታይ ክገብር ኣለኒ? ሓደ። ካልኣይ፣ ከመይ ገይረ ነዚኣቶም ክቃለሰሎም እኽእል ኣብቲ ዝኣትዎ ዘለኹ ማሕበረሰባትን መንግስታትን? ውይ ክብለሎም ክኽእል ኣለኒ ዘይመበሊኦም ምኽንያት፣ ናብኣቶም ቆላሕታ ዘይመግበሪኦም ምኽንያት እንታይ እዩ ዝዓግት ዘሎ ይመስለኩም? ወል፣ ሓደ ካብቲ ብጣዕሚ ኣገራሚ ትርእዮ፣ እቲ ንብሎ ዝጸናሕና ንስኻ እንታይ እዩ? እቲ ክንደይ ግፍዕታት፣ ድሕሪ ክንደይ ሽግራት፣ ኣብቲ ነጻ ዓድታት ምስ በጻሕካ፣ ገና ነቲ መንግስቲ ካብኡ ይሃዲመ ኢልካ ዕቑባ ሓቲትካ ክንስኻ፣ መሊስካ ከዓ ተመሊስካ ኣብቲ ቤት ጽሕፈታት ናቱ ክትመላለስን ቀጥዒ ፎርም ናቱ ምምላእን እዚታት ገለ ኣሎ። እዚ ናይ ብሓቂ ካብ ምንታይ ዝነቐለ እዩ ድሕሪ ክንብል ኮይንና፣ ኣነ ሳይኮኣናሊስት ኣይኮንኩን፣ ፖለቲካል ኣናሊስት እየ። እዚ እቲ ሳይኮሎጂ ናይዚ ብጣዕሚ እዩ ዝገርም። ግን እንታይ ይብሉ ገለ መዘንኦም ወይ ከዓ ነቲ ኩነታት ኣጥቢቖም ዝከታተልዎ እንታይ ይብሉ? ካብ ራዕዲ ዝነቐለ እዩ። እዚ ናይ ራዕዲ ሕብረተሰብ ስለ ዝፈጠረ እዚ መንግስቲ እዚ፣ እዞም መንእሰያት እዚኦም ዋላ ኣብቲ ነጻ ሃገር ምስ በጽሑ እውን እንተኾነ ተድሕሪኦም ዘሎ እዩ ዝመስሎም፣ ርዑዳት እዮም። ሕጂ ፈጺሙ እቲ ሓንጎሎም ነጻ ስለ ዘይኮነ ካብቲ መንግስቲ ርሒቖም ክነብሩ ይክእሉ። ገና ክግዝኡ እዮም ዝደልዩ። እዚኦም ናይ ብሓቂ ጊላነት ዝበሃል ኣብ ሓንጎሎም ዝሰረጸ እዩ እዮም ዝብሉ። ሕጂ I don't know፣ እቲ ሳይኮኣናሊሲስ ድዩ እዚ ሓቂ ድዩ? ግን ሓቅነት ዘለዎ እዩ ዝመስል። ሓቅነት ዘለዎ እዩ ዝመስል። ሕጂ ንምንታይ ድሕሪ ክንብል ኮይና፣ ካልኦት እውን ኣለዉ። እቲ ዝገርም ገለገለ ኣብዚ እቶም ንኣብነት ነዚ መንግስቲ ዝድግፉ እንታይ ዓይነት ሰባት እዮም ድሕሪ ክንብል ኮይና፣ ካብ ድንቁልና ዝነቐለ እዩ። ንኣብነት ሓደ እንታይ ይብል ነይሩ? ሓንትስ ኣብ ቴክሳስ ወይ ኣትላንታ ኮይና ባድመ ዝበሃል ቁነና ኣሎ መስለኒ ናይ ደቂ ኣንስትዮ። ባድመ ተቆኒና፣ ባድመ ዓድና እያ ገለ ሓንቲ ዘይትፈልጣ ንሳ ባድመ፣ ብዛዕባ ባድመ ትጣበቕ የለካ። ሕጂ እቲ መንግስቲ ዝድግፍዎ እንታይ ዓይነት ሰባት እዮም ድሕሪ ክንብል ኮይና፣ ወል፣ ነናትና ግምት ክንወስድ ንኽእል ኢና። ሕጂ እዚ እንታይ እዩ ዘርኢ? ንሕና ዘለና ስራሕ፣ ዘለና ቃልሲ ኣዝዩ ገፊሕ ምዃኑ እዩ ዘርኢ። እቶም መንእሰያት ከዓ ድሕሪ እዚ ኩሉ ሽግራት ምሕላፍ ኣብዚ ቦታታት እዚ ቦታ ሰላም፣ ቦታ ነጻነት ምስ በጽሑ፣ ሆፕፉሊ እቲ ነጻነት ከስተማቕርዎ ክጅምሩ ኢና ንደሊ። እቲ ቃልሲ ግን ናህና እዩ። ክንሕብሮም ኣለና ማለት እዩ። እዚ ኣብ ጎደቦና ወይ ኣብ ድሕሪ ገዛና ዘሎ ነገር ስለ ዝኾነ መንግስቲ ዘይኮነስ ንዓና እዩ ዝጥዕም። ስለዚ ናይ ነዚኣቶም ኣብ እንታይ ሽሙ ኣብ ቃልሲ ናይ ምሕዋስ ናትና እጃም እዩ። ስለዚ ሽግርና እዩ። ኣብ ኢድና እዮም ዘለዉ። እቲ ኣብ ዓዲ ዘሎ ንኡ ኢና ተማጢጥና ማለት ንኩሉ እንታይ ክንገብር ዘይንኽእል እምበር ነዚኣቶም ክነራኽበሎም ንኽእል ኢና። መንእሰያት ጌርና ዲና፣ ባዕልና ጌርና ዲና፣ እዚ ናትና ዕማም እየ ዝብል ኣነ። ስለዚ ዓብዪ ዕማም ኣለና። ከመይ ጌርና ኢና ንገጥሞ ግን ናትና እንታይ ውሕልነት እዩ ዝሓትት እየ ዝብል። Thank you. ኦኬ፣ ናብ መደምደምታ መደብና ኢና ንቃረብ ዘለና። ቁሩብ ደቃይቕ ኣለና። ኪዳነ፣ ኣብ መወዳእታ ክትብሎ ትደሊ ኣለካ ዶ? ዋላ ሓደ እቲ ስቕ ምባል፣ ስጉምቲ ደይምውሳድ፣ ካልኣይ ካልኦት ስጉምቲ ተወሰዱ ኢልካ ምጽባይ፣ ከይተሳተፍካ፣ ሳልሳይ፣ ኣብኡ ከለኻ ብደረጃ ምዕዝምዛም ጥራሕ ኢልካ ኣዘምዚምካ ገዛኻ ምኻድ፣ እዚአን ጠጠው ከነብለን ኣለና። ብሓፈሻ ባህላውያን፣ ብፍላይ ኣብቲ ዳያስፖራ ዘሎ ዋላ ሓንቲ ምኽንያት የለን። ባይቶታት ፈጢርካ ብቐጥታ ምጥምጣም። ምጥምጣም እንታይ ማለት እዩ? ቁሉዕ ደብዳቤ ስደት ናብ ኣብ ስልጣን ዘሎ ብኤርትራ፣ ስልጣንካ ካብ ህዝቢ ዝተዋፀአ፣ ካብ ሰራዊት ዝተዋፀአ፣ ካብ ዳያስፖራ ዝተዋፀአ ኣረክብ ይበሃል። ብቁሉዕ ፔቲሽን ይኣቱ። ብዙሕ መቃለሲ ነገራት ኣሎ። ኤኒወይ፣ ኣብ ቃልሲ ክኣቱ እዩ ተኣሽሙ። እሞ ንሕና መንእሰይና ከምዚ እንዳተዋረደ ብቅድሚ ዓይንና፣ ዓይንኻ ዝደጉሕ፣ ዘስካሕክሕ ጭቆናታትን ሽግራትን እንዳረኣና ትም ክንብል ብጣዕሚ እዩ ዘሕዝን። ካልእ ብስም ህዝቢ ኤርትራ፣ ብስም እቶም ዝሳቐዩ ዘለዉ ኸዓ ነቶም ሽግር መንእሰይ ህዝቢ ኤርትራ መዝሚዞም ስድራ ቤቶም ከስግሩ ዝፍትኑ ዘለዉ፣ እታ ንእሽተይ ዕድል ናይ UN ናይ ስደት ከጻብቡልና እቶም ኢትዮጵያውያን፣ ብፍላይ እቶም ተጋሩ፣ ነዚኦም ከዓኒ ዒብ ኣብ ታሪኽሲ ከመይ ህዝብና ክዝክረኩም እዩ? ህዝብናስ በዓል ጽቡቕኩም እዩ እምበሪ ከምዚ ገይርኩም ክትሰርቅዎ፣ እቲ ሽግር ፈጠርቱ ማዕረ ህግደፍ ትሕተቱ። እቲ ሽግር ንስኹም ትፈጥርዎ። ካብቲ ሽግር ከዓ ንስኹም ከተብሉሲ፣ እዚኣ ከዓኒ ዒብ ነቶም ቁሩብ ሕልና ዘለዎም ተጋሩ ነዚ ነገራት እዚ ከቋርጹልና ጸዋዒት። ካልእ እቶም ዓንተበይውን ቁሩብ ሸፈፍ ድበልክዎ፣ እቶም ብፍላይ እቶም ዋህዮታት ናይ ህግደፍ እሞ ሃገርነት ማለትሲ ንኤርትራዊ ምኽባር፣ ሃገርነት ማለትሲ ንፍትሒ ጠጠው ምባል፣ ሃገርነት ማለትስኒ ሽግር ህዝብኻ ሽግርካ ምዃኑ ፈሊጥካ ኣብ ጎኒ ህዝብኻ ጠጠው ምባል ስለ ዝኾነ፣ እንተሰምዖም፣ ንሶም እንዲዮም መሳርሒኡ፣ እንተሰምዖምሲ ይኣክል ስልጣንካ ኣይከኣልናዮን እሞ ንሕና ኣረክብ ናብ ህዝቢ ኢሎም ብመልክዕ ጠለብ፣ ብጽሑፍ መልክዕ ከቕርቡሉ ለበዋይ። ዝከኣል እዩ፣ ዘይግበር ኣይኮነን። እንታይ ክተርፎም እዩ? ህዝቦም እንዳተዋረደ ኣየናይ ሜዳልያ ክህቦም እዩ? ከምቶም ላዕለዎት ክፍልታት ካድራቱ ገዲፎሞ ከይዶም ዘለዉ፣ ንሶም ከዓ ክስሕቡ፣ ብውሕዱ ምስ ህዝቦም ጠጠው ክብሉ። እሞ እዚ ናቶም ጓይላን ናቶም ገለን እንዳረኣየ ነቲ ውሽጣዊ፣ ነቲ ውሽጢ ዘሎ ህዝቢ መግዝኢ ይጥቀመሎም ስለ ዘሎ፣ ኩሉ እንድሕር ገዲፍዎ፣ 2% ዶ፣ 3% ዶ፣ 4% ዶ ዝበሃል ከቋርጽ ስለ ዝኾነ፣ እዚ ፎ ክትብሎ ዘለካ ስርዓት እዩ እምበሪ ክትድግፎ ዘለካ ስርዓት ኣይኮነን። እሞ እወ ዝሓለፈ 30 ዓመት እንታይ ይብሉ? Basking from reflected glory፣ ናጽነት ሒዙ ስለ ድመጸ ንዕኡ ብምድጋፍ ዝያዳ ናብ ሃገር ትቐርብ ዘለኻ ኮይኑ ይስምዓካ ነይሩ። ንሕና ኸኣ ትፈልጣ ኢኻ መምህር፣ 30 ዓመት ከኣ እዞም ናይ ጀብሃ ተጋደልቲ ዝነበሩ ከኣኒ suffering from reflected failure ዋላ በሎ። ብደረጃ ውልቀ ሰብ ንስኻ መምህር ዘርኡ ኣይኮንካን ተኣሽሙ ኮይንካ ናይ ተጋድሎ ሓርነት ኤርትራ ከም ሲስተም እዩ። እሞ እዚ ከኣ ሕጂ ድሕሪ ሕጂ ስኒ ሃገርና ኢልና ኩላህና ኣብዚ ጉጅለታት እዚ ከይኣተና ብሓባር ባይቶ መስሪትና ንቕድሚት ክንጓዓዝ እሞ ጥዑይ ሕብረተሰብ ክንሰርሕ ኣብ ክንዲ ኣገልጋሊ ሕብረተሰብ፣ ኣብ ክንዲ ናይ ፍርሕን ናይ ራዕድን ሕብረተሰብ፣ ነጻ ዝኾነ ሕብረተሰብ መታን ክንፈጥር፣ ኣታ ኤርትራዊ ውልቀ ሰብ ነጻ ምዃን ካብ ነብስኻ ጀምር። የቐንየለይ። የቐንየለይ፣ ክብረኣብ፣ ትብሎ እንተዘየልዩካ፣ ኣብ ምድምዳምና ክንኣቱ ኢና። ሕጽር ኣቢለ ጽቡቕ። ኣታ መንእሰይ፣ ኣብ ዘለኻሉ ኢኻ። ክንደይ ሽግር ርኢኻ፣ ክንደይ ዘስካሕክሕ ነገራት ሰሚዕካ። መብዛሕትኡ እቲ ዘስካሕክሕ ነገራት ባዕልኻ እውን ፌስ ጌርካዮ ኢኻ። ካብዚ ንላዕሊ ክመጸካ ዝኽእል ጸገም የለን። ኣብ ዘለኻዮ ቦታ፣ እስራኤል ዲኻ፣ ኢትዮጵያ ዲኻ፣ ኤውሮጳ ዲኻ፣ ኖርዝ ኣሜሪካ ዲኻ፣ ኣብ ዘዘለኻዮ ከተማ ነብስኻ ወግን። ብቕልጡፍ ባይቶታት ኣቑም። ክትቃለስ ጀምር። ብቃልሲ ጥራይ እዩ እዚ ሽግራት እዚ ክሓልፍ ዝኽእል። ስቕ ኢልና ብምርኣይ ኣይኮነን። ስቕ ኢልና ስለ ዝረኣናዮ 26 ዓመት ንህልብ ልዕሌና ሸይ እዩ። ይኣክል። ሕጂ እዋን ምግባእ እዩ። Thank you። የቐንየለይ፣ ክብረኣብ ኪዳነ፣ ነዚ ሎሚ ኩሉ ግዜ ካብ ስራሓትኩም፣ ካብ ዕረፍቲ ግዜኹም፣ ካብ ቤተሰብኩም ግዜ እናቆጠብኩም ናብ ህዝብኹም ክትቀርቡ ምፍቃድኩም ኣዝየ የመስግን። ክቡራት ሰማዕትና፣ ኣብ ዝመጽእ ዘሎ ሰሙን ሜሮን እስቲፋኖስ፣ ጋዜጠኛ እያ፣ ኣክቲቪስት እያ ኸዓ ብጉዳይ ኤርትራውያን፣ ከቕርበልኩም መደብ ኣሎ። ክሳዕ ሽዑ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ እንራኸብ ደሓን ቀንዩ።